توينا نفري أبيمو تزكأ كم تنكب تتغلي أبيمو تزكأ كم يفند تحزني ما أصنف لناكي كم زانب سنا ورد تزكأ أرسي ما حنقر لكي موقفنا لولاونت ببزح من قد يخاطريو نورمالي أنا بسويس لزنبر بحرشة لولاويان كنكون نازبل أبي برينسيبل ولا كنت لهم جن كسع كنو يدفعون يوم إكسبورت لزقدسهم مسكالة مقبوب وسيدهم نسوم زيادة value added products كم بعلا بون ديو شوكولاتة ديو something like that ساعات ديو كم يوم زهبو سلازم تايو وددر سلازلو نقدي نبعلو نتي لولاونتك يمزابلويو تدخاني تزي ኤርትራ ግን ነዚ ንኸይትገብር ገዳን ፀገም ስለ ዘሎ ኣብ መግቢ ሉላው ክንከውን ኣለና ኣብ ፀዓት ሉላው ክንከውን ክንክል ኣለና ኣብ መሰረታውያን ሕቶታት ናትና መድሃኒት ድዩ መብዛሕቱ ነገራት ወላው ናብ ቴክኖሎጂ ሉላውያን ክንከውን ኣለና ምክንያቱ ክሓንቁና ስለ ዝኽእሉ ክኣስሩና ስለ ዝኽእሉ ከንበርክኹና ስለ ዝኽእሉ ስለዚ እቲ ሉላውነት ናይ ኤርትራ ከቢድ ዝገብሮ ማልቲፋሰትድ ስለ ዝኾነ ብመሰረቱ ካልኦት ሃገራት ሉላውያን ከማና they don't care about many things ማለት ካብ ባንኪ ናይ ይልገዱን እዮም ቴክኖሎጂ ከይገዙ ኣይክልከሉን እዮም መድሃኒት ከይገዙ ይክልከሉን እዮም ነዳዲ ከየምፁ ይክልከሉን እዮም ስለዚ ብዙሕ ነገራት ንዓታቶም ኢዚዩ ኣብ ኤርትራ ግን እቲ ዝሓለፈቶ መሰናኽላት ብብዙሕ ብድሆ ስለ ዝነበረ እንታይ ይኸውን ትሉላውነት ዝብል ቃል ካብ ካልኦት ሃገራት ፍልይ ብዝበለ ጎሊሑ እዩ ዝረአ ኩሉ ትሕቶ ድማ ኣብ ሉላውነት እዩ ዝኣቱ ምክልኻል ንኣብነት ካልኦት ሃገራት أبعال let's say Austria or Netherlands ናይ መወዳእታ ክልተ ታንክታት ናቶም ንዩክሬን ሂቦም ማዶ ገለ ይብል ነይሩ like ካብ 2000 ጀሚሮም ምክልኻል ዝበሃል ገዲፎም እዮም ስለምንታይ እቲ ልውላውነት ናቶም ኣካል ናይ ኤውሮጳ ሕብረት ጽላልን ኔቶን ስለ ዝኾኑ they don't care about those things ኣብ ኤርትራ ግን ሓያል ዝኾኑ ወታደራዊ ዓቕሚ ክህልወካ ኣለዎ ስለዚ ኣብ ሆላንድ ዘሎ ሓደ ፖለቲካ ዘይፀገመ እንታይ ዝብል እንታይ ሆላንድ ዝኣመሰለት ዓባይ ሃገር ከላ ዘይተገደሰትሉ ኣገልግሎትን ሰራዊትን እንታይ ክትገብር ኤርትራ ሓልፍ ትኾን no it's different ሆላንድ ዘላቶ መድረኽ ንኩናት ዘሰክፋ ስግኣት ዝፈጥረላ ቶፒክ የለን ስለዚ ሽግር ተለካ ጥራይኻ ንሽግርካ ክትምክት ትግደድ እምበር ዘይብልካ ትኾንካ እኮ ፀገም የብልካ ናይ ኣድልየካን ይገለገለ ነገራት so መብዛሕቱ ሰብ ካብቲ ዲፐር ኣናሊሲስ ውሽጢ ኣቲኻ ነገራት እንተዘይፈትሽካዮም እዚ ሕጂ ዝኣነ ዘረበካ ዘለኹ ቅድሚ 6 ዓመት ተዝኸውን ብዙሕ ሰብ እውን ኣይተገደሰሉን ኣብ 2025 ኮይና ክንዛረበሉ ከለና ኤውሮጳዊ ሕብረት ቅድሚ ሕጂ ገይርዎ ዘይፈልጥ ከባቢ ሰማ 800 ቢልዮን ገንዘብ ንምክልኻል ናቱ ኣብ ዝመፅእ 4 ዓመት ኢንቨስት ክገብር እዩ ልኡላውነት እንታይ ማለት እዩ ባይ ዘ ወይ ንኣብነት ኣብ ሓንቲ ሃገር ብዙሕ ማሕበራዊ ፖለቲካዊ ቁጠባዊ ሕቶታት ኣለዉ ዝምለሱን ዘይተመለሱን ኣብ ኤርትራ ጥራይ ኣይኮነን ኣብ ኩሉ ዓለም ሃገራት ክበሃላ ከለዋ ናብ ዝምዕብል ዓለም ብዙሕ ግዜ ዘካትዖም ነገር ኣሎ ዘይተማልአ ነገር እንዳማልኡ እንዳኣረሙ እዮም ዝኸዱ ግን ንዓና ኣብዚ ናይ ከም ሃገር ከም ህዝቢ
ናይ ብሓቂ ሓደ ድርዶ ኤርትራዊ ማለት ከም ኤርትራዊ እንተደኣ ድሓስብ ኮይኑ እዚ ሃገር እዚ ዘጋጠሞ ብድሆታት ኣሎ እቲ ብድሆታት ከዓ ብቐፃሊ ብ60 ዓመት ኮንቲኒወስሊ ክኸይድ ዝፀንሐ እዩ ኢብን ኣብቲ ናይ ሰውራ እዋን ይኹን ዋላትን ድሕሪ 4 ዓመት ናይ ብተዛማዲ ሰላም ንብለን ነበርና ሰን ምስ ሓለፋ እቲ ሃገር ሙሉእ ብሙሉእ ኣብ ናይ መኸተ ኣብ ኩናት ኣብ ብዙሕ ሽግር እያ እትያ ባዕልኻ ትገልፆ ኢኻ ኩሉ ግዜ እጂ ልኡላውነት እንታይ ማለት እዩ ብሕፅር ዝበለ መልክዕ ልኡላውነት ናይ ሓንቲ ሃገር ኮንቲኒወስሊ ዝድፈር እንተኮይኑ ዝድንደን እንተኮይኑ እቲ ሃገር ትኸፍሎ ዋጋ እንታይ ማለት እዩ እንታይ ክትገብር ኣለዎ እቲ ሰብ ልኡላውነት ንጎኒ ዝግደፍ ነገር ድዩ ልኡላውነት ንጎኒ ገዲፍና ብዛዕባ ዘይተገብሩ ነገራት ክንዛረብ ንግደድ ዶ ድሓር ከዓ ኣልግብ ኣቢልካ ክትምልሳ ደሊ ኤርትራ ምስቲ ዘጋጠማ ኤርትራ ክንብል ከለና እቲ መንግስቲ ኣሎ እቲ ሃገር ኣሎ እቲ ህዝቢ ኣሎ እቲ ኩሉ ነገር ኣሎ ኤርትራ ምስቲ ዘጋጠማ ኩነታት ስጋዕ ሕጂ ማዕረ ማዕሪኡሲ ብተዛማዲ ክትገብሮ ትኽእል ኔራት እንብሎ ነገር ኣሎ ድዩ ማለት ብሰንኪ መራሕቲ ብሰንኪ ናይ ምምሕደራ ተሪፉ እምበር ክግበር ነይርዎ እንብሎ ነገር ኣሎ ድዩ ምስቲ ዓቕሚ ናይቲ ሃገር ሪኢኻ ኣገናዚብካ ምስቲ ኣነ ብዙሕ ግዜ ናይ ትግራይ ፖለቲከኛታት ክባን ዕፅዋን ኣቲና ብሉ ኣይ ቲንክ ኣቐዲምና ክባን ዕፅዋን ዝኣተና ንሕና ኢና ብቁጠባ ይኹን ፖለቲካ ብኩሉ እሞ እንታይ ትብለና ኣብዚኣ ብጣዕሚ ኣገዳሲት ሕተያ ብዙሕ ግዜ ዘይትሕተት ኣይ ቲንክ እቲ በዓል ንስኻ ሚድያ ምህላውኩም ከዓ በዚ ኣገዳሲ ኣክቹሊ ማለት ልኡላዊ ሃገር እዩ ልኡላውነትና ገለገለ ክበሃል ንሰምዐ ኢና ግን ኣገዳስነት ናቱ ሕጂ እቲ ልኡላውነት ቃል ብቃሉ ንምትርጓሙ ከቢድ ኣይመስለንን ምክንያቱ ኣብ ነብስኻ ልኡላውነት ኣለካ ዶ ብሂወትካ ክትበሃል እንድሕር ኮንካ ኣብ ሂወትካ ድሌትካ ንክትገብር ክትውስን ዓቕሚ ኣለካ ዶ ማለት እዩ ስለዚ ልኡላውነት ካበይ ዝመፅእ ካብቲ መሰል ርእሰ ውሳኔ ዝብል ማለት እዩ መሰል ርእሰ ውሳኔ ሪፈረንደም ናይ ኤርትራ ክግበር ከሎ ህዝቢ ኤርትራ ብነፍስና ዝመስለና ንዓና ዝኸውን ሕማቕን ፅቡቕን በዓልና ክንገብር ንደሊና እወ ንናፅነት ብምባሉ ድሮ ተቃሊሱ እንዲያረጋጊፅዎ ነይሩ እቲ ዝኸበደ ስራሕ ሰሪሕዎ ነይሩ ግን ዓለምካ ትሰርሓሉ መንገዲ ስለ ዘሎ ንዑኻ ከነፅር ስለ ዝነበረት ሬፈረንደም ስለዚ ልኡላዊ ሃገር ዝበሃል ቴክኒካሊ ወይ ከዓ ብዴፊኒሽን ናቱ ሕርያ ክገብር ዝኽእል ማለት እዩ ኣይ ቲንክ ኣብዚ ገለ ዓመታት ናይ ናፅነትና ሕርያና ያ ገለ ትብል ይጥቀሙሉ እዮም ኣብቲ ማለት ናፅነት ከም ጭሩሕታት ገይሮምሲ ይጥቀሙሉ እዮም ኤርትራ እጂ ልኡላውነት ሬላቲቭ እዩ ወይ እውን ኣዛሚድካ ትሪኦ እዩ ፎር ኤግዛምፕል ኣብ ኤሮፓ ሕብረት ልኡላውነት እንታይ ትርጉም እንድሕር ኢልካኒ not a big thing you know ሓንቲ ኤሮፓዊት ሃገር let's say ኔዘርላንድስ ንውሰድ ኔዘርላንድ ወይ ከዓ ቤልጅየም ንውሰድ ቤልጅየም ልኡላዊ ሃገር ድዩ እንድሕር ኢልካኒ ብዴፊኒሽን ተሪኻዮ it's very difficult ምክንያቱ ሰንትራል ባንክ የብሎምን ስለዚ ገንዘብ ናቶም ዩሮፒያን ዩኒዮን እዩ ዝውስኖ ስለዚ ሓደ ዓብይ ናይ ልኡላውነት ሕቶ ባጤራ ናቶም የብሎምን ወላ እውን ነቲ ናይ ባጤራ ካይዳ ክውስንዎ ኣይክእሉን እዮም ስለዚ ሓደ ዓብ ክፋል ናይ ልኡላውነት ከይድሎ ማለት ያው ካልእ ፎሬን ፖሊሲ ክገብሩ ይክእሉን እዮም ዝተወሰነ ፖሊሲ ዘለዎም እምበር ዝዓበየ ፎሬን ፖሊሲ እቲ ኮሚሽን ዩሮፒያን ዩኒዮን እዩ ዝገብሮ ስለዚ እቲ ካልእ ዓቕምናቶም ወላ እውን ኣብ ካልእ ነገራት ብዙሕ ናይ ልኡላውነቶም ንኣብነት ምክልኻል ናቶም እውን ድሩትነት ኣለዎ ክገብሮ ዝኽእል ማለት እዩ እጂ እቲ ልኡላውነት ኮምፕሮማይዝ ዝገብርዎ እዮም ሃገራት ምክንያቱ ንዝዓበየ ፅቡቕ ኩናት ተዘይብልካ ተፃብኦ እንተዘይብልካ ብድሆታት ተዘይብልካ ልኡላውነት ልክዕ ከም ፀሓይ ጌርካ ወሰዶ ፀሓይ እንከላ ዝግደሰላ የለን ምስ ጠፈት እዩ ኣገዳስነታን እንታይ ምዃናን ዘፍልጠካ ስለዚ ኣብ ብዙሓት ሃገራት ኤሮጳ ዝቕመጥ ልኡላውነት ኣይርድኦን ይሰብ ኤርትራ ንልኡላውነታ ትኸፍሎ ዋጋ ክርዶ ይክእልን እዩ ቢካዝ እቲ ነገር እቲ ባይ ዲፎልት ዘሎ ስለ ዝኾነ people don't take it serious ማለት እዩ ኣብ ኤርትራ ልኡላውነት ክንብል ከለና መጀመርያ ከም ናይ ካልኦት ልኡላውነት ናይ ኤርትራ ከም ናይ ሱዳን ኣይኮነን ከም ናይ ግብፂ ይኮነን ከም ናይ ኢትዮጵያ ኣይኮነን ወይ እውን ከም ናይ ካልኦት ሃገራት ኣይኮነን ምክንያቱ ኣብ ኤርትራ ሙሉእ ብሙሉእ ንልኡላውነታ ሃገር ከይትህሉ ክገብር ዝኽእል ሓይሊ ስለ ዘሎ ወይ እውን ፈተና ስለ ዘሎ ልኡላውነትና ዝብል ዳርጋ ካብ ቃልስና ናፅነት ዘምፃና ናፅነት ምስ ረኸብና ንሽተይ ዝኸድናዮ በዓልና ክንውስን ሓጎስጎስ ዝበልናዮ ግን ድሕሪኡ ኖ ንሕና ዝበልናኩም ትገብሩ ካልኦት ሃገራት እኮ ልኡላውነተን ኣረኪበን እየን ስለዚ ቢ ላይክ ደም ከምኦም ኩኑ ከምኣቶም ኮይንኩም ኪዱ እዩ ዝብለካ ዘሎ ትሕቶ ሕጂ
እቲ ናይ ኤርትራ ሰውራዊ ወለዶ ድማ ትፀገሙስ እዩ ወይ ፀገም ክንብሎ ንኽእልና ግን ኣተሓሳስባ ናቱ ንከምዚ ነገር ስለ ዘይደለየ 30 ዓመት ዋጋ ስለ ዝኸፈለ ከመን ንሕና ኩን ቃለስ ዝነበርና ኣብ ፌደሬሽን ዝነበረ ኩነታት ድሕሪኡ ዝመፀ ኩነታት ስለ ዘይተበረሃና ንሕና ዘዋፅኣና ብንደልዮ መንገዲ ክንከይድ ስለ ዝደለና ዋላ እውን እቲ ሰውራና 30 ዓመት ዝወሰደ ካብ ካልኦት ተጎራቢትና ብናይ ካልኦት ኣጀንዳ እንተንኸይድ እኮ መሓፅረልና ነይሩ ግን ሙሉእ ብሙሉእ ናትና ሕርያ ክንገብር ስለ ንደሊ ኢና ነዚ ኩሉ 30 ዓመት ተቃሊስናሉ ዝብል ዲፕ ዝኾነ ውሽጢ ዝኣተወ ናይ ልኡላውነት ኣተሓሳስባ ዘለዎ ሰውራን መንግስቲ ድማ ስለ ዝኾነ ኩሉ ነገራቱ ኣረኪቡ ክብ ኣይደልን እዩ ሓንቲ ደቂቕ እስኪ ሃበኒ ኣይ ቲንክ ወደይ ይድውል ኣሎ ማዕፀ ከፍተለኒ ሎም በይነ ስለ ዘለዎ እናቐፀልኩም ፅንሑ ሄሎ ኣበይ ነርካ اوكي ወዱ መፂ ወሎ ስጋዕ ድኸፍት ንሱ ንእሽተይ ክንዛረብ ኢና ማለት እዩ ኣብ ሓደ ሓደ እዋን ሉኣላውነት እሱ ዝገልፆ ደሎ መፂ ኣሎ ድሓን ሕቶይ የዳሊ ስለ ዘለኹ ኣብአን ትንክፍ ከብለለ እዩ ፅቡቅ ንመፅእ ኣለና ኩልኩም እቶም ትፅሕፉ ዘለኹም ፕሊስ ዋይዝ ንኹን ደቂ ኤሪ በቃ ንምዓብል ኣተሓሳስባና ሲ ሰብ ብፖለቲካ እንድሕር ተፈልዩ ይፈለ ሃገራውነቱስ ዋጋ ዕዳጋ የእትወሎ ዶ እሳ ተሓቶ ቀዳሚት ክትምለስ ዘለዋ እምበር ልክ ዓበይት መግቢ ክትምሳሕ ሰብ ዓዲምካ ከይድካሲ ጾም ይኸውን ንኣብነት ኣብ ጾም ሰዓት ማለት እዩ ተዝዓደመካ ሰብ ፀዋሚ ስለ ዝኾነ ኣብቲ ቤት መግቢ ሽሮ ክእዝዝ ይኽእል ስለዚ እሱ ሽሮ ስለ ደኣዘዘ ግድነት ስኻ ሽሮ ክትእዝዝ የብልካን መሰልካ ዓዲሙ እኳ እዩ እሱታ ናይ ዝዓደመካ ጥራይ ዋጋ ክኸፍል እዩ ዘለዎ እምበር እታ ክትበልዕ ከም ዘለካስ ንሱ ክውስነልካ ይብሉን ስለዚ ናይ ደቂ ሰባት ኦፒንዮን ኣተሓሳስባ ድማ ብከምዚ እዩ ድውሰን ግን እዞም ክልተ ኣሕዋት ቤት ምግቢ ኣትዮም ዝበልዑ ሲ ደቂ ሓትነታት ክኾኑ ይኽእሉ እዮም እቲ ደቂ ሓትነኦም ምዃን ኣቦቱ ኣሎ ናይ መግቢ ድሌቶም ይተፈላለዩ ኣብ ሓሳብ ድማ ብከምኡ ክንከይድ ኣለና እሞ ሲምፕሊ ንከባበር ማለት እዩ ስጋሓይ ፅቡቅ እዩ ዘሎ ብከምኡ ራእይዎ ቴንክ ዩ ዌልካም ቆልዓ እንኳዕ ደሓን መፀ yes መፂሉ ሕጂ ደንጉይ መፂ ስለጥነ anyway back to the topic ልኡላውነት ኢና ንዛረብ ፀኒና ሶሪ ኣብ መንጎ ሕጂ እንታይ ክብል እየ ናብ ኤርትራ ክመልሶ እቲ ነገር ናይ ኤርትራ ልኡላውነትና ዝብል ዘረባ ካበይ ዝመፅእ ብመሰረቱ ነቲ ሃገር እውን ነቲ ህዝቢ ኤርትራ ተቃሊሱ ዝረኸቦ ናፅነት ንዑ ክምንጥሎ ዝደሊ ሓይሊ ስለ ዘሎ that's why ካብኡ ዝበገስ እቲ ልኡላውነት ዝብል ኣተኩሮ ዘሎ ወይ እውን ኤምፋሲስ ዝግበረሉ ሕጂ ልኡላውነት ብብዙሕ መንገዲ ኢኻ ትሪኦ ኖርማሊ ኣነ ኣብ ስዊስ ስለ ዝነብር ብሕርሻ ልኡላውያን ክንከውንና ዝብል ዓብ ፕሪንሲፕል ዋላ እኮ እንተለዎም ግን ክሳዕ ክንዱ ይደፍእሉን እዮም ኤክስፖርት ስለ ዝግድሶም ምስ ካልእ መግቢ ወሲዶም ንሶም ዝያዳ value added products ከም በዓል ቡን ድዩ ቸኮላታ ድዩ something like that ሰዓት ድዩ ከምኡ እዮም ዝህቡ ስለዚ እንታይ እዩ ውድድር ስለ ዘሎ ንግዲ ንባዕሉ ነቲ ልኡላውነትካ የመዛብሎ እዩ ተዲኻኒ ስለዚ ኤርትራ ግን ነዚ ንኸይትገብር ገዳን ፀገም ስለ ዘሎ ኣብ መግቢ ልኡላው ክንከውን ኣለና ኣብ ፀዓት ልኡላው ክንከውን ክንክእል ኣለና ኣብ መሰረታውያን ሕቶታት ናትና መድሃኒት ድዩ መብዛሕትኡ ነገራት ወላ እውን ኣብ ቴክኖሎጂ ልኡላውያን ክንከውን ኣለና ምክንያቱ ክሓንቁና ስለ ዝኽእሉ ክኣስሩና ስለ ዝኽእሉ ከንበርክኹና ስለ ዝኽእሉ ስለዚ እቲ ልኡላውነት ናይ ኤርትራ ከቢድ ዝገብሮ ማልቲፋሰትድ ስለ ዝኾነ ብመሰረቱ ካልኦት ሃገራት ልኡላውያን ከማና they don't care about many things ማለት ካብ ባንኪ ናይ ይልገዱን እዮም ቴክኖሎጂ ከይገዙ ኣይክልከሉን እዮም መድሃኒት ከይገዙ ይክልከሉን እዮም ነዳዲ ከየምፁ ይክልከሉን እዮም ስለዚ ብዙሕ ነገራት ንዓታቶም ኢዚ እዩ ኣብ ኤርትራ ግን እቲ ዝሓለፈቶ መሰናክላት ብብዙሕ ብድሆ ስለ ዝነበረ እንታይ ይኸውን እቲ ልኡላውነት ዝብል ቃል ካብ ካልኦት ሃገራት ፍልይ ብዝበለ ጎሊሑ እዩ ዝረአ ኩሉ ትሕቶ ድማ ኣብ ልኡላውነት እዩ ዝኣቱ ምክልኻል ንኣብነት ካልኦት ሃገራት ኣብ በዓል let's say ኣውስትሪያ ኦር ኔዘርላንድስ ናይ መወዳእታ ክልተ ታንክታት ናቶም ንዩክሬን ሂቦማ ዶ ገለ ይብል ነይሩ ላይክ ካብ 2000 ጀሚሮም ምክልኻል ዝበሃል ገዲፎም እዮም ስለምንታይ
التلولاونات ناتهم أكلنا أوروبا حبرت فلالن نيتون سلا زغونو they don't care about those things أبي إيرترا ግን حيال زغونو تدراو عقم كله وكالو سلازي أب هولاند زلو حدا بوليتيكا دي سجمن تايزون تاي هولاند زعما سلت عباي هاجر كلا زي تقدو ستو لا قلقلوتن سراويت إن أنت قبر إيرترا حلفتهم no it's different هولاند زلاتو مدرغ نكوينا دا سكفا سقاد فترة لا توبيك يلن سلازي شجر تلا كاترا نشجر كاخد مكتة قدام بر زي بالكاتو خين كاكو تجمع بالكان أي اللي كان يقول نقرأ so مبزحت السب كابتي deeper analysis وش تعطي خنا قرأت ده فتش كام إذا حجز أنا زارب كذا له كدمي شدش تعمل تزغون بزح سبونا يمتقد يسلون أب إسرع حمشهم كينا خنا زارب الله خلنا أوروبا حبرت حج غير وزي فلت كباب السماء شمنت 100 بليون جنزب نمكل خالناتو أزمة 4 عامات ينفسخ قبري نيتو نفسه كفى بالنا نيتو بعل فرانس قريف كا ساتهم جلس لزلهم بر بعل هولندا يكون كانوا تجرات هذا برسنت نجي دبونا بمكل خاله انفسي قبرينا برون هجين كاب كلتك صاب 5% ناي كتبهم بليونس اب ديفنس ناتهم انفسي قبرو دونالد ترامب قد يدوا مالو ስለዚህ እትሉ ላው ነዝብል ቶፒክ ወላው በመግብን ተኮይን ሕጅብ ሰዓት ሀገራት የንዛ ሓስባል ዘሎ ብሰዓት ተኾነ ነፍስ ወከፍ ሃገር ናቱ ኤነርጂ ኢንዲፐንደንስ ክገብር ይደልሎ ወታደራዊ ክበሃል ከለዎም ፍልይ ኣሎ ቀደም ኣፅዋር ገዚኻ ሓይል ለንክትብል ትኽእል ኢኻ ሎሚ ግን ናይ ኣሜሪካ ዝገዛእኻዮ ከም ኣብ ቀጠር ዝነበረ ከም ዘይትኮስ ክገብርዎ ክእሉ እዮም ኤር ዲፈንስ ሲስተም ኣለካ በት ኣብቲ ሪል ታይም ክትጥቀመሉ ዘይትኽእል ተኽሪ ኮንካ ወይ ዘይፍቀደልካ ተኮይኑ then you think again ስለዚህ ናይ ኣሜሪካ ዌፐንስ ካብ እስራኤል ስለዚ የጥነካ maybe you have to buy from China or from Russia ዝብል ኣተሓሳስባ ስለዚ ኣፅዋር ኣለኒ ጥራይ ኩሉ ኣይኮነን ካበይ ዝመፅእ ኣፅዋር እዩ ናተይ ከፍርለኒ ናተይ ኢንዱስትሪ ካህንፃለኒ ስለዚ እቲ ሕቶ ኣብ 2025 it's clear ብዙሓት ሃገራት ልኡላውነት ናተን for granted ዝነበረ ሃገራት ዓረብ ሎሚ no they have to rethink ኤርትራ ሕጂ ኣብዚ ጉዳይ እዚ ስለ ዝወረዳ ነዊሕ ስጉምቲ ከይዳ ዘላ ነዊሕ ስጉምቲ ሓደ እቲ ህዝቢ ንነገራት ድልው እዩ ዘሎ ንብድሆታት ነዊሕ ዓመታት ከይድሉ ተፃዋርነት ኣማዕቢሉ እዩ ዝበዝሕ ህዝቢ ዓለም ተፃዋርነት የብሉን ኣብ ኣሜሪካ ዋጋ ናይ መናብሮ እንተኸቢሩ ኦልሬዲ ሪጂም ቼንጅ ዝኸውን እቲ ኣብ ፖለቲካ ዘሎ ፓርቲ ክቕፅል ኣይክእልኒ ኢንፍሌሽን 3% እንድሕር ኮይኑ ኦልሬዲ እቲ ዘመሓድር ዘሎ ፓርቲ ሽግር ኣለዎ ክቕፅል ኣይክእልኒ ሶ ኩሉ ዝከኣሎ ክገብር ኣሎ ነቲ ምንሃር ናይ ወጋታት تحت 2% نورمال سلا زخونه ناوك ملسك خلال دونالد ترامب ليتم حالتن مس ايران كي واقع زخل كلو زلو كاي بحر كعصو زخل كلو زلو نتوم حزبي او زلو سلاز دنگص ايكونن ات بوتاتات تنتعاتيو نغرات كاب چاينان كاب اسيان زمصو ناب امريكا كوبرو سلا زخونو قطبانا تكربش سلا زخونه ريبابليكان بارتي دما اب هاوس يغون اب كونغرس كتصلو سلا زخونه تكسعر سلا زخونه از خيغاتم اب ايران كوينات زلو قلطيف كودا خلالو كي عبارة زخونة أجمع كمتسي يبلون نسبي أبت زوباز اللوز بس لازم تنقص أيكون إنه عسلة تنكفى so لولا والناس بهلا 2025 it's very clear central role نهاي هجراتي زلوا China is investing incredible عب جنزب لولا ويت نخد كون نقد خيبة كوا لو مترايس انتاي فيديو يرونيره نقدنا علمنا كاب China بغي بحري ويون بمعكلاي بحري جيري ويون بأتلانتيك أوكيانوس هنداوكيانوس أوكيانوس جيري زخيرنا نبل نزل كلتي أمريكا خطبت كسلة تغل كاب تشاينا تبقيسو بالسميناوي شافنا علمنا جيرو نراشا سجيرو بنوروي بالعلز مس نقدي مسمر تسرح على تشاينا راشان مالتي سلامتاي أمريكا أبنداوك يانوس ديو أبكي بحر ديو أبكالك تقرصهم كم تغل سلة فلتو زلو كاب إيران بغتا ناب تشاينا زخيد من قد بابور سريح مالو كاب راشا بغتا ندادي بتعتمر بموسنو غير زمتسي سحب له سلامتاي ولو النت نعطون كيدفر إذن تايو question of sovereignty ناتكالو لاونت بخالوت حيلتات كزرق سلازغل you have to think plan A plan B plan C plan D معدي قاطات يسرحوا له قوبوتات ناتهم بمولهم سولاري ملؤوا له كل إذن تايو ندادي سلازي بلو أمريكا ندادي زغدا شطاز اللو هقرات بلوك تقبرن تخليع هاي تقبرني هايلو جهار سبد مايلن أبراشا يريوا له they can do many things سلازي China we have to make sure لولا وحجر كنا فانكشن كان جبرنا دروينا نبرتو غينا كله أمريكا كتعصوا تخل زبلة كلام بناتو كله نالو وطبعا نزبنا نحن ترجعوا كقصة لوز خل من جدي كن فترة علنا إزاي تايم على لولا ونحن ناتكا كالكوليت جير كحكي كلا إيرترا كمزو كالكوليت كي جبرتي دبولا وريد وقت عن شمنت كندزز أكل يس وتدرى وحيل كنا يسواز تستجمر قال جنبنا يريو
ኤርትራ ክንድዝክ ትሓስብን ግዜ ይነበረ ተርዲሃኒ ስለዚ ናጽነት ረኺቡ ጌና መሓውራቱ ከይሰደደ ንዓለም ኣካይዳ ናቱ ጽቡቕ ከይንበበ ዘድልዮ ነገራት ከይከዘነ ከሉ ሃንደበ ዘጋጠመ ኩናት ምናልባት ካልኩሌት ገይሮም እዮም ድሕሪኡ ክመፅእ ዝኽእል እገዳታት ግን ኣይገመትዎን ወይ እውን ክንዱ ዝኣክል ክእክቡን ዓቕሚ ነበረ ስለዚ ኤርትራ ዝኸፈለቶ ዋጋ ከቢድ ስለ ዝኾነ ትሉላውነት ኣብ ዳርጋ ከምዚ ቲፒካል ቃል ናይ ኤርትራዊ እዩ ዝኩሉ ንሉላውነትና ዝድረፍ ገለ ትርጉም ስለ ዘለዎ እዩ ነዊሕ መልሲ ይበካ ኣለኹ ኣዝያ ኣገዳሲት ነጥቢ ስለ ዝኾነት ናልባት ዝገደፍኮ ክህሉ ክእል እዩ ኣይፀላኹን ፅብቕቲ መግለፂት እያ ሕጂ ናብ ኤርትራ ነምፃ እያ እዚኣ ኣፅብብ ኣቢልና ብዙሕ ግዜ ትፈልጥ ኢኻ ጆርጆ መናእስያት ሓደ ሓደ እዋን እንታይ ማለት እዩ እዚ ሉኣላውነት በዚሑ መንግስቲ ከምዘይገበረ ኢልካ ትፅብፅቦ ነገር ኣሎ ባይዘወይ ዝዓንተወይ ዘለዓልካዮ ብዛዕባ ናይ ኣውሮጳ ሕብረት በፂሐንኦ ዘለዋ ምዕባለ ኢቭን ናይ ኔዘርላንድ ገለ ዘለዓልካዮ ኦልሬዲ እቲ ናይ ሬጂናል ኢንቴግሬሽን እዩ ንኣብነት ከም ኤግዛምፕል ተወሲድናዮ ሲ ኤርትራ ኣብ 1993 ህዝባዊ ግንባር ሓደ ፕሮፖዛል ኣውፅኡ ነይሩ ትዝክር ትኾንካ ሜቢ ኤርትራ ነርካ ትኸውን ሽዑ እቲ ፕሮፖዛል እዚ ናይ ኢጋድ ብዝምልከት እዩ ኣይ ቲንክ ፕሬዚደንት ኢሳያስ ኣፈወርቂ ብሰዓቲ እዚ ኢጋድ ዝበሃል ናይ ሽዑ ኢጋድ ንናይ ኣንበጣ ምክልኻል ገለ ዘቆመ እዩ ነይሩ ኣብዚ ናይ ኢስት ኣፍሪካ ዘለዋ ሃገራት ኩለን ስለዚ ናብ ከምዚ ረብሓ ንቀይሮ ተባሂሉ ብኢኮኖሚ ከምዚ ዓንተ ክተልዕሎ ዝፀንሐኻ ሴኩሪቲ ባዕሉ ኣሎ ኣብ መንጎ ህዝብታት ዘሎ ኸማን ነዚ ኢንተግሬት ንምግባር ቢኮዝ I don't think so ኣነ ህዝባዊ ግንባር ኣቐዲሞም ተረዲእዎም ነይሩ እየ ድብል እቲ ተፃብኦታት ብቐፃሊ ክመፅእ ስለ ዝኾነ ናይ ኤርትራ ከም ሃገር ናይ ምቕፃል ዕድል ድማ ኣብ ትሕቲ ሰላማዊ ዞባ ፈጢርካ ብቁጠባን ብካልእን ኢንቴግሬት ጌርካ ተምፆ ናይ ናይ ምክኣል ናይ ምትሕልላው ነንሕድሕድካ ገለ እዩ ኣብ ትሕቲ እዚ እንድሕር ዘይኮይኑ ግን ብዙሕ ተፃብኦ መፅኡ እዚ ናይ ሬጂናል ኢንቴግሬሽን ዕንቅፋት ዝገበረና ህና ኣብ 1995 ኦልሬዲ ስታክ ገይሩ ንሱ ናብ ኩናት ኣቲና ሕጂ ኣብታ ናይ ኤርትራ ዘምፅኻያ እዞም ዘለዓልካዮም ዓንተወይ ንኣብነት በዚ ሕጂ ፅቡቅ ጌራ ኤርትራ ፋንክሽን ክትገብር ኢኮኖሚያ ከተማዕብል መነባብሮ ህዝቢ ክቅየር ዓዲ ክቅየር እንድሕር ኮይኑ ብውሕዱ ኤርትራ ናይ ሉኣላውነት ስግኣት ክህልዋ የብሉን ሉኣላውነት ክንብል ከለና ድማ እዞም ዓንተ ክትጠቕሶም ፀናሕካ ኢኻ እንዲተይሉ ስቶም ናይ ቁጠባ ገለ ኢምፖርት ኤክስፖርት ምግባር ገዲፍና ኣትሊስት ሴኪዩር ምግባር እቲ ነፃነት ዝበሃል ሴኪዩር ምግባር ምስ ኤርትራ ክሰርሑ ደልዩ ጎረባብቲ ተለዉ ከዓ ዮ ኢንተግሬት ትገብር እንካን ሃባን ትብል እቲ ከባቢና እኮ ከምቲ ተሓሲብዎ ዝነበረ ከም ዝበልካዮ ኣብዚ ኣውሮጳ ሕብረት ዘሎ ኢትዮጵያን ኤርትራን ጠበንጃ ምግዛእ ኣይመድለየንን ነይሩ ኢትዮጵያን ኤርትራን ሚሳይል ምግዛእ ኣይመድለየንን ነይሩ ኢንተግሬት ገይሮም ነይሮም እንተዝኾኑ ኤርትራ ኢትዮጵያ ሶማልያ ኬንያ ወዘተተ ናብቲ ሆርን ኣፍሪቃ ዘለዋ ናይ ባዕለን ናይ ሓባር ናይ ምክልኻል ዓቕምን ፈጠራ ነይረን ሞ ሓደ ማእከል ዝገበረ ገይሩ ምኸደ እዚ ኩሉ እዚ ኣይተፈፀመን ኣይ ቲንክ ኮላፕስ ገይሩ ዳሕራይ ናብ ወራሪ ኣትዩ ማለት እዩ ስለዚ ሉኣላውነት ናይ ኤርትራ ኤርትራ ትልማዕ ኣይትልማዕ ዕዳ ዝማተር ግን ሉኣላውነት ናይ ኤርትራ ሲ ብፕሪንስፕል ደረጃ ተቐቢሉ ዋላ ምስ ኤርትራ ንግዲ ኣይግበር ውዕል ናይ ንግዲ ኣይግበር ኢብን ደቡ ዋላ ይዕፀ የድብለካ ግን ኤርትራስ ከም ሓንቲ ሉኣላዊት ሃገር ተቐቢሉ ሰላም ዝህብ ከባቢ ክሳብ ዘይተፈጠረ ናይ ሉኣላውነት ሕቶ ኩሉ ግዜ ክላዕል እዩ ተዋጋ ከዓ ክከብድ ይኽእል እዩ ግን ሓደ ሓደ እዋን ተቐይሮ ነገር የለን ሉኣላውነት ፕራዮሪቲ በቃ ቀዳምነት ኢኻ ተቐምጦ ከምቲ ዓንተዩ ዝገለፅካዮ ኣብ ኣውሮጳ ሕብረት ዘለዎ ሃገራት ኮትማ ልዋጋኣ ነይረን እየን ኣብ 1942 1950 ወይ ቅድሚኡ ዝነበረ ኩነታት ናይ እንግሊዝ ፈረንሳይ ጀርመን ገለ ዝነበረ ኩናት ንዝክሮ ኢና ሎሚ ኣብ ከምኡ ደረጃ የለውን ንሕና ግን ዳርጋ ኣብ ከምኡ ኢና ዘለና ናይ ኢትዮጵያ ሲ ብድፍረት መፅያ ናይ ኤርትራ ሉኣላውነት ክግህስ እየ እንተኢላስ ካብቲ ጀርመን ዝገበረቶ ዝተፈለየ ነገር ኣይኮነን ምናልባት ኣፈፃፅምኡ ፍለ ክኸውን እየ ድብል ስለዚ ሉኣላውነት ኣብ ሰዓት እዚ ካልእ ጎናዊ ሕቶ ክተልዓሉ ይግባእ ድዩ ውሽጣዊ ምሕደራ ዋት ኤቨር ካልኦት ነገር ኣይተገብሩን ኢልና ክንኩር ይግባአና ድዩ እዚኣ ክትምልሰለይ ደልየ ኣብቲ ዓንተወይ ትንተና ዝገበርካዮ ከም ዘለዎ ኮይኑ ሉኣላውነትና ሲ እዝን ስለ ዘይተገብረ ብኤርትራ ዝንስን ጉድለት ስለ ዘሎስ ናይዚ ሉኣላውነት ዝብሕቶ ምልክት ከም ዜጋታት ከነልዕል ይግባአና ድዩ
ኣብቲ ሕጂ እቲ ዝሃብከ ወላ ወሰኽ ከማን ብጣዕሚ ፅቡቅ እዩ ነይሩ ሕጂ እንታይ እዩ እቲ ልኡላውነትካ ንኣብነት ናይ ኤርትራ ጉዳይ ልኡላውነት ከም ናይ ካልኦት ሃገራት ኣፍሪቃ ጌርካ ኣይትረኣዮ ክንብል ከለና ኤርትራ ፍልይቲ ስለ ዝኾነት ኣይኮነትን ንኣብነት ኡጋንዳ ብዛዕባ ልኡላውነቶም ዘለዎም ስክፍታ ውሕድ እዩ ኬንያ ዲያ ክትወርም ታንዛንያ ኢደዝን ክምታት የለን ኣዲኻኒ ንሕና ግን ኣብ ጎረቤትና ኣለና ክጎብጠና ዝደሊ ኣብ 2025 ዝፍክር ዘሎ ስለዚ we have very serious threat ኣለና ኦኬ ኤርትራ ምናልባት ናተይ ገምጋሚ እዚ ካብ ብዙሓት ሰባት እውን ክፍለ ይኽእል እየ ናተይ መረዳእታ ስለ ዝኾነ እዚ ልኡላውነት ማለት ግን ወታደራዊ ዓቕሚ ጥራይ ተረጋግፆ ነገር ኣይኮነን ኢኮኖሚናትካ ዓብይ ባእታ እዩ ዘሎ That's a very important aspect ምክንያቱ ኢኮኖሚካል እንተዘይሓይልካ ኢኮኖሚካ ሓያል እንተዘይኮይኑ ሙሉእ ብሙሉእ ልኡላውነት ንክህልወካ ኣፀጋሚ ቢካዝ ብዙሕ ነገር ካብ ደገ ክደሊ ኢኻ እንተዘየለካ ክትድሕር ኢኻ ኩባ ንኣብነት ልኡላዊ ሃገር ክትብለ ትኽእል ኢኻ ግን ኣብ ብዙሕ ነገራትካ ድሒሮም ኣሎ ኣዲኻኒ ስለዚ ወላ you can be as best as you can ልኡላዊ ሙሉእ ክትከውን ግን ኣብ ቁጠባ ክትሕይል ክትክእል ኣለካ ቴክኖሎጂካሊ ክትሕይል ክትክእል ኣለካ ነዚ ክትገብር ከዓ ምርጫ እውን የብልካን ብፍላይ ከም ኤርትራ እንተኮይንካ ድማ ብቁጠባ ክንድሕር ንዓና ዘዋፃና ኣይኮነን ማለት መግቢ ነብስና ምኻል ገለገለ ነገራት ነብስና ምኻል እኹል ኣይኮነን ንዓና ኣዲኻኒ ንሕና ብቴክኖሎጂ ፀብለልታ ይክህልወና ዘሎ ኣዲኻኒ ፀብለልታ ክህልወና ኣሎ ነቲ ብቁፅሪ ዝጎድለና ብቴክኖሎጂ ብቁጠባ ክንትክኦ ክንክእል ኣለና ንኣብነት ኤርትራ እኮ ነዚ ኩሉ ዝበድህቶ እውን እኮ ክሳብ 98 ሓያል ቁጠባን ሓያል መኻዚኖ ናይ ዓቕሚ ኣቑራ ስለ ፀንሐት እኮ እዩ ካብ ዜሮ ተበጊስካ እኮ ክንዱ ብድሆይ ትሰግር ኒኻ ስለዚ እቲ ኢምፔራቲቭ ወይ ከዓ እቲ ቁጠባናትና ሕቶ ናይ ልኡላውነት ስለ ዘለና ቁጠባናትና ክርስዕ ኣለዎ ዝብል ቅቡል ኣይኮነን ንዓይ ምርጫታት ናትካ ክቕየሩ ይኽእሉ እዮም እቲ ቀዳምነታት ናትካ ክቕየር ይኽእል እዩ I get this ግን in general እንድሕሪ እቲ ቁጠባ ናትካ ከምቲ ዝድለ ክሰርሕ ዘይክኢሉ ኣብ ሓፂር ግዜ እንተዘይከፈልካ ኣብ ሎንግ ተርም ዋጋ ክትከፍለሉ ኢኻ ምክንያቱ ውድድር ኣለኻ ውድድር ድማ ብዝከኣለካ ተቀዳዲምካ ተዓወት ይተዓለም ኣብኣን ከለካ ሲ ኣብዚ ብደረጅ ብመጠን ኤርትራ ክትዕቅኖ ደልየካ ትብሎ ዘለካ ልክዕ እዩ ኢኮኖሚያዊ ዓቕምካ እንድሕር ዘይዓብዩ ሉኣላውነትካ ናብ ሓደጋ ከምዝኣቱ ጠፊእኒ ይኮነን ግን እንታይ ድብለካ ደለኹ at the same time እዚ ትዛረቦ ዘለካ ስኒ ኤርትራ ይምልከት ድዩ ኤርትራ ኣብዚ ናይ ዝሓለፈ 20 ገለን ዓመት ንሉኣላውነት ዋጋ ክትከፍል ኮላ at the same time ኤርትራ ሲ ኢኮኖሚያስ ከተማዓብል ነይሩዋ ዲኻ ትብል ዘለካ ናተይ መረዳእታ እንደ ዝብለካ ዘለኹ እንታይ እየ ዝብል ኣነ ናይ ኤርትራ ኣካይዳ ናተይ ኣናብባየ ከም ሓደ ኣብ ደገ ዝቕመጥ ኤርትራዊ ስለዚ I'm not reading between the lines ኣብ ውሽጢ ኤርትራ ዘሎ እቲ ናተይ ፖዚሽን ድማ ንፁር ገይረ ዝነግራነ ካብ ደሎ ፓብሊክ ዲስኮርስ ኣብ ፓብሊክ ብዝወፅእ ሓበሬታየ ናተይ ገምጋም ዝባነ ውሽጣዊ ኣናብባ ናይ መንግስቲ ኤርትራ ስለ ዘለኒ ይኮነን ሕጂ እንታይ እየ ዝብል ኣነ መንግስቲ ኤርትራ ዝሓለፈ 20 ዓመት ኣካይዳ ናቱ ናይ ሰርቫይቫል ሞድ እዩ ነይሩ ናይ ህላወ ሕቶ ናይ ህላወ ብድሆ ስለ ዝነበሮ ኩሉ እቲ ዝገብሮ ንህላወ ንምርግጋዕ ዘኽእሎ መንገድታት ጥራይ ዝመርፅ ነይሩ ንህላወኻ ንኽተረጋግፅ ትመርፆም ምርጫታት ግን ሕምባበ ናይ ቁጠባ ይፈጥሩልካ ማለት ኣይኮነን ፎር ኤግዛምፕል እዚ መንእሰይ ካብ ኤርትራ ሃጊጊ ዝወፅእ ዘሎ ዋላ እኳ እቲ መንግስቲ ብዝተኻለ መንገዲ ክሓፅሮን ጠጠው ከብሎን ይፍትን እንተሎ ሓደ ካብቲ ፅቡቅ ገይሩ ይፈልጦ እቲ መንግስቲ ሓደ ካብቲ ዝህድሞ ዘሎ እቲ ብድሆታት ኣብቲ ዓዲ ዘሎን ዋሕዲ ናይ ዕድላት ዘሎ ምዃኑን እዩ ፕሬዚደንት ኢሳያስ ኣብ ብዙሕ ኢንተርቪዋት ይገልፆ እዩ እቲ ዘሎ ክተት ዝብል ኣዋጅ ወይ እውን መኸተት ዝብል ኣብቲ ሃገር ኩሉ ሰብ ዝኽእሎ ኣይኮነን ደቂ ሰባት ድማ ናይ እንስሳ ባህሪ ኣለዎም እንስሳታት ሳዕሪ እንተዘይሂብካዮም ኣብ ካልእ ቦታ ድማ ሳዕሪ እንተሎ ይኸዱ እዮም ናብኡ so human beings have this ተፈጥሮ ኣለዎም እዩ ስለዚ ኤርትራ እንድሕሪ ኣብ ነዊሕ እዋን ክትዕወቶ ኮይና ንሰብ ተምህረላ ሓንጎሉ ከይድንቁር ተምህረላ ትመንሰይ ፍልጠት ትህበላ ኣተሓሳስቡ ተስፋሓሉላ እንደን ነዚ ኩሉ ሃኒፅካ ነቲ ሰብ ዝኣክል ቁጠባ ወይ እውን ዝኣክል መፃወቲ ባይታ እንተደይ ፈጢርካሉ እቲ በዓልካ ዝመሃርካዮን ዝመልመልካዮን ርእሲ ናበይ ክወዘ እዩ ኣበይ ክጥቀመሉ ነዚ ዕድል ኢሉ ክኸይድ ከትፈካ እዩ ዋላ እውን ክንምንታይ ነቲ ዶባት ክትሓፅሮ ፈትን they will leave ካብኡ ዝገደደ ድማ ካብ ኤርትራ ምስ ወፁ ንደገ ከይዶም ክመሃሩ ይኽእሉ ክምዕብሉ ይኽእሉ ወረቐት ክወስዱ ይኽእሉ ሓዳር ክምስርቱ ይኽእሉ ሰብ ኤርትራ ብመሰረቱ ክትወስዶ ዘለዋ ምርጫታት ዋላ እኳ ኩሉ እቲ ዘሎ ዝገብርዎ ዘለው
ኣብቲ ዘለዎ መድረኽ ኣነ ዘይርዳኣንን እሶም ዝያዳ ዝፈልጥዎን ዘዋፅኣና ምርጫ ዝዩ ኢሎም ዝመርፁ ተኾኑ ሳምቲንግ ስኩድ ሃቭ ገለ ነገራት ብፍላይ ካብ 2018 ክሳብ ሕጂ ገለ ነገራት ክቅየር ወይ ክብገሲ ድሌት ናተይ እዩ ናይ ዊል ዲማንድ ዳት ኩሉ እቲ ፀገም ዘለዎም ብድሆታት ዘለዎም እናተረዳእኩ ቅድሚ ሕጂ ቀደም ከምኡ ስለ ዝነበርና ብከምኡ ክንቅፅል ኣለና ዝብል ሓሳብ የብለይና ኤርትራ ገለ ክፋል ነቲ ፕራይቬት ሴክተር ክበሃል ከለካ ምናልባት ካብ ቀዳማይ ዙርያ ተሰሊፉ ዝቃለስ ንዝነበረ ዕድላት ሂወቱ ንክመርሕ ዝኽእለሉ መንገዲ ዕድላት ክትበ ክትክእል ኣለካ ወይ እውን ክጅምር ክኽእል ኣሎ ካብቲ ኩሉ ዘሎ ሰራዊት 100 ሰባት ተገይሮም ንሓደ ዓመት ስለምንታይ ደይብዛሕኩመይ ክሓቲ ዝኽእል መንግስቲ ተጀሚሩ ግን ብዙሕ ሰብ ከጣቅዓሊ እዚ ኩሉ ተፃቦታት ኣብ ልዕልና ዘለውን ንገብር ኣለና እኮ ክብሉ ክእል እዮም ግዱድ ዕስክርና መወዳእታ ዘይብሉ ኣገልግሎትን ገለ ኢልካ ድጎም ሸትን ኣብ ጀኔቫ ዝኽሰት ዘሎ ሄይ ንሕና ሓደ ሲሪየስ ዝኾነ ተፃቦ ኣለና ንሉላውነትና ዝደፍር ንህላዌና ዝደፍር ንቐፃልነትና ዝደፍር ምዝ ኩሉ ብድሆታት ግን ወላ ኣብ ዓመት 100 ሰባት ነውፅእ ኣለና ኢና ኣብ ንቡር ንመልስ ኣለና ኢና ንፅዕር ኣለና ኢና ስለዚ እንተኾነ ሓግዙና ዘይትሕግዙ ተኮይንኩም ካብ ኩነታትና ተረድኡልና ክትብል ትኽእል ኢኻ እንድሕር ነቲ ማሕበረሰብ ዓለም ዝበለ ይበል ኣነ ዝግድሰኒ ኣይኮነን እንድሕር ኢልካ ግን ንሱ ድማ ስርሑ ምስራሕ ኣይገድፍን እዩ ሓደ ኣብ ናተይ ኮሜንት ብዙሕ ግዜ ፅሕፍ ኣብዚ ከማይ ርዮ ፀነ እንታይ ዝብል ምስ ኣሜሪካ ምትፍናን ህያው ኣብነት ናትና ኩባ እያ ይብል so if you want to be Cuba then ኩሉ ዘሎ ተፃቦታት ቀፅል and by the way ብዙሓት ሰባት ኣለው ናይ ኣሜሪካ ፅልእን ገለን ዘለና ንኣሜሪካ ንዓና ብዙሕ ዋጋ ዘኽፈለትና እያ ናይ ኤርትራ ፕሬዚደንት ግን ምስ ኣሜሪካ ዘለና ፀገማት ንምፍታሕ ብፍላይ ኣብ 2026 ብዝበርታዕ ሓይሊ ክንሰርሕ ኢና እዩ ዝብል ዘሎ ስለዚ they understand እቲ ፀገም ብቀደሙ ይፈልጥዎ ነይሮም ሕጂ ድማ ኩሉ ዝከኣል ክገብሩ ይፍትኑ ኣለው ብዙሕ ምልክታት ኣሎ እንታይ ንኽብል ኢለ ኤርትራ ክትገብሮ ዘለዋ ክትቅይሮ ዘለዋ ነገራት ኣብ ኢዳ ዘሎ ንኣሽቱ ነገራት ክትገብሮ ትኽእል ኣሎ ባህላ ያነ እቲ መንእሰይ በልዕ መንእሰይ ተፈጢሩ እንተሎ ክምዕብል ንእሽተይ ዕድል ፍጠረሉ ንሱ ድማ ካልእ ድማ ንዑ እናራየ ክነብር ይኽእል ስለዚ ኤርትራ ኩሉ ነገር ዝገበረቶ was the absolute the best decision ድሕሪ ኢልካኒ I may disagree with you ኣብ ገለገለ ከይረዳዳ ክእል እየ ምሳኻ እዚ ክብል ከለኹ ግን ደጋጊመ እቲ ኣብ ኤርትራ ዘሎ ሕቶ ናይ ሃገራዊ ድሕነት ክንድትዮም ንዑ ዝመርሑ ዘሎ ይፈልጦ ወይ እውን ነፍሲ ወከፍ ፓዝል ናቶም ይርዳእኒ ይብለካ ኣለኹን ከም ደገ ኮይኑ ክሪኦ ከለኹ ግን ገለገለ ነገራሲ ክቅየር ምተኻለ መንእሰያት ድማ ከም ዘይውሕዙ ካልእ ዕድላት ብምፍጣር ደገ ምኻድ ጠቕላላ ከቋርፅዎ ከም ዝኽእሉ ሕማቕ ይምባል ጥራይ ዘይኮነስ ዕድላት ብምፍጣር እውን ገለ ነገር ክግበር ምተኻለ እዚ ድማ ነታ ሃገር መሊሱ መሐየላ ባህላ ያነ ሕጂ ምስቲ ብዙሓት ሰባት ዝዛረብዎ እንዲ ጆርጅ ሓውና እዚ ሓደ ግዜ ዋላ ንካትዓሉ ኢና ንስኻን ዋላ ኣብቲ ናይ ኣኼባና ገለመለ ግን እንታይ ክብለካ ደልየ መሲሉካ ሕጂ ምስቲ መዐቀኒ ናተይ ናትካ መዐቀኒ ኣይ ቲንክ እቲ ዘቕረብካዮ ሕጂ ናይ ጉድዊል እዮም ማለት ከምኡ እንተዝገብሩ ፅቡቅ ነይሩ ትብሎ ኩሉ ሰብ ክሓተሉ ዝኽእል እዩ ዋላ ኣብ ገገዛና እውን ከምኡ ንዕልል ኢና ኣነ ንባዕለይ ኣብዚ ኮፍ ኢለ ዝዛረቦ ሓደ ነገር ኣሎ ማዕረዝስ እዚ ክገብርዎ ነይርዎም ዝኾነ ነገር ስኸሪኢና ክጅምሩ ነይርዎም ትብሎ ነገር ኣሎ ግን ብሃገር ደረጃ እንተሪኢኻዮ ግን ኤርትራ እኮ ጆርጆ ጓል 4 ዓመት ከላ ናይ 4 ዓመት ቁጠባ ነዛ ሃገር እዚኣ እስከድሕና ክእል ኢኖ 4 ዓመት ሙሉእ ናይ 4 ዓመት ሰላም እየን እተን ናይ መሰጋገር ግዜ ካብ 93 ክሳብ 97 ዝነበራ እየን ድሕሪ 4 ዓመት ሃገር ብተዛማዲ ናብ ኩናትን ናብ ሳንክሽንን ናብ ጅሆ ምትሓዝን ኣይ ሰላማዊ ኩናትን እያ ኣትያ ሕጂ ኣብ 4 ዓመት ዝፍጠር ዓቕሚ ናይ ቁጠባ ናይቲ ሃገር ሓደ ግዜ ሃገርሲ ከመይ ገይሮም ኣድሒኖማ ዲኻ ክትብል ዘለካ ኣብ ሰዓት እዝስ ወይ ሳይገበሩ ኢና ክንብል ዘለና እንታይ ማለት እየ ኒውትራሊ እንድሕር ንሓስብ ኮይንና ማለት እየ ኦፍኮርስ ኢትዮጵያ ንዓና ኩናት ክትከፍተልና ኮላ ድሕሪ ናፅነሲ ናይ 120 ዓመት ታሪክ ኣለዋ ኢትዮጵያ ቅድሜና ኩለን ኣብቲ ከባቢና ዘለውን ዋላ ካይደአን ገለ ድሓን ሕማቕ ድፅቡቅ ዳዝ ማተር ብናቶም ውሽጣዊ ጉዳያት ይገምግምዎ ግን ኣትሊስት ከም ሶቨርኒት ሃገራት ኮይነን ንልዕሊ 120 ገለ ግዜ ድቆማ እየን ኣብ ኩናት ናይ ምግባር ተፃብኦ ናይ ምግባር ዓቕሚ ኣለዎን ኣብ ደ ሴም ታይም ተሓገዝ ናይ ደገ ኩሉ ይሳብ ተዳሪእናዮ ማለት እየ ኤርትራ ግን ኣብ 4 ዓመት ተኸፈተ ኩናት እሞ ኩሉ 360 ዲግሪ ተኸቢባ ህዝቢ ኤርትራ
اخلي كمان ابتعد خي اتو تخلكيلو ازي مالت نبروباغندا لنا نزاربو ايكونن مالت شعبيا وي منغستي ارتر عد مخرج كبير الناس نحس نبروباغندا لنا في ناي تماري ناي سنع فورم تاريخي ربعيت اخلي خاب السودان كي تاتو ارترا 360 ديجري تخبيبا كما يغيرو ساغيرو بز كل عنوت ابتا هاجر بصحه نحيل مبرات بلو مغبي بلو والا منغستي ارترا تي كاب دغد مص اب ارترا تطحينو فينو والا سرنايدو ادماي درجه يكون ايكون بانو تسريحو دخا خبلعو زخل نجر بمولو اندافورنكو شاداون يكون عصي وينو حجي كله زي بمتري ناسي اب كم ذا عينت عاقم زل هاجر غون غونس كم زخ غبر نيروم كغبر زخل تشانس سلازنبر ديو مرت حساب كتصبيو انا كو زاربي حد وان ولا اسمرا خيد اقول سي حاتوم يغن زعقل ملسخه تركب ابيدينا نيرنا بلو تاي مالتي ابينا نيرنا كمينا نحلفنا يزيلهم ينو كمتي حجا انا ابزو خوينا نغمبتو نجر ديكونس ابتو بوتا خيدنا خنري خلنا ات نجر ازي خبيد واو كمي غيرهم حليفهم تبلو نجري حجي تعانتو يدملسكا تا صبغتي الى يدامن اذا ما نسي اذا حد الغاوي من سياتلو زاد بالكايا عنتو انتايلكا ابز اوروبا مس مصت من سيسي ارترا نمنتا كم زي تخون يلو حسب من سي اندحرار له خوينو ارترا مع سياته وليدا انتاي عنقفات اغاطيموا اكزاكتلي خاطر عنقفات زغاطما بني حسوت ويكا بستغاغي بروباغندا نتمن سي برين وش لزغبرو تزي كوينو زعنتو ينلعل نبرنا كورس غيموت من سي سدت كوتس ግን ደን ርስዑ ነገር ድማ እቲ መንእሰይ ካብ ኤርትራ ተጓሕጊሑ ክወፅእ ፖለቲካዊ ስራሕ ተሰሪር እዩ ትፈልጥ ኢኻ እዚ ማዕስከራት ናይ ስደተኛ ኤርትራሲ ብጥቆታት ኣይኮነን ጥራይ ዓፅዮሙ ብማዕስከራት ናይ ስደተኛ ከም ትኽበብ እዮም ገይሮማ ካብ ኢትዮጵያ ጀሚርካ ብጅቡቲ ጌርካ ንሱዳን ኪድ بملؤ سدتني أنا إرترا بزيجل أرمخونت كم زقبلوهم تفلت نالوا سميعها تكون هستري هذا يونايتد نيشن ناي ريسيتلمنت أوفيسر نيجيرياوي نيم مس بزحو إرتراويان أبوتات سألوهم ده بتعدي أبوتات سألوهم you know the same history دو هابون يرنت سدتني تتاريخ مالته نابن جورجو نابتم عسكر مسوات خاب سدت أبوي تقتيلو تعب حوي وسيدو مات في أمو نعيك حزن مسموت هذه ممز إذا أنا راه تعلل مالك كل سدتني أدبز يسمعون اللوبزي درجهم عينة السريد فايلة أما جرشاتنا ريسيتلمنت أوفيسر تاكم زمان سمعها أبي إرترا سبوتات اللودو سعم بالي بس معناته كل سدتني أبوق أتيليون مالت عقواد حكيت مالته بزهونه أبرشي إرترا تجبر كبي النجارات أكسبت نقبل لنا مالته أبناتي جمجم تحسب ناتك أقبله تمعوال دبلكايو زخنا نجار كر اللو دبلكا حجي تفاصل زرخبت إيرترا ناي ساعات شجرنا في التحلو قال ناي المعصر حق جمرالو جزاوتي تزازيمولو قالوا ناي إيطاليان ناي كوريا مش روسيا ناي تشايناون ناي كونستراكشن ناي جابان كيتروفو ناي كتمار لمعات قلد شرحو منغست مساعتهم يقبر كم زلو درعنا ينقرالو ميبي إذا عبي باجت حتى تخون نستي إرترا ترخبو زلا كاب مريتا ترخبو هابتي نعوون تتقوم ولي ليدامن زير قول كساب حجك كدو تصنحنا ناي مثل خال حتى يدير ناي إرترا فلو يدقو برخا إذا عنتو يدقو برخا حانتو ولدو هاجر 4 عمد 3 عمد أبصورة زنبر أرغيت تانك حجي مزي أرغيت عبرنا نخلكي إرترا نخلكي نقدر خسر كنسان نسبان كتل فنقبل نسباك خلول ورقن نجحنتك وانتا ندرعن نخلكي كتعمكي دان قبي كتعمكي كري عين قبل تسكينكي عقيلة سبزي مرتون احنا نمرتون عندنا وشبك الراس لفين ربطان عقيلة انت منا نقرن كلتان تمشلنا عري حويت إنا نجبتان
أبيمو تزكعي كم تنكبت تتغي أبيمو تزكعي كم يفند تحزني ما أصنف لناكي كم زانب سنا ورد تزكعي ما حنقرناكي موقفنا أبيمو تزكعي كم تنكبت تتغي أبيمو تزكعي كم يفند تحزني ما أصنف لناكي كم زانب سنا ورد تزكعي ما حنقرناكي موقفنا أبيمو تزكعي كم تنكبت تتغي أبيمو تزكعي كم يفند تحزني ما أصنف لناكي كم زانب سنا